Rusi after ናይ ዘመናዊ security science ሳይልብል ምን እዩ referent of human security ወይ ናይ ሰብአዊ ድሕንነት ወይ ናይ ብሔራዊ ድሕንነት referent ምን እዩ መንጸሪኡ ኮን ለለዎ ሓላዊኡ ከመን ምን ይኮን ለለዎ ወናኒኡ ከመን ኮን ለለዎ ልብል አቅሪቦም ወንህውሱ ቅድሚ ለወልኩም ቅድሚ cold war ነበረ the referent of national security እና owner of national security ሓደ አካል እዩ መንግስትን እዩ ኣብዚ ዘመናዊ ጊዜ ግን ናይ ብሔራዊ ድሕነት ዋና መዕቀኒ ጀነራል ደጋጊሙ ብሎ ነበረ ሰብአዊ ድሕንነት እዩ ማሕበረሰባዊ ድሕንነት እዩ እሶም ድማ ካብ ክሊማ ለምጽኦ ይሁን ወታደራዊ ሃርድኮር ኢንተርቬንሽን ይሁን ጥሚየት ሕማም ፍርሒ ስምባደ ዲስፕሌስመንት whatever ናቹራልና ሰብሰራሕን ተፈጥሮውን ልኾኑ ሓደጋታት ለምጽኦም ሁሉ መልኢኻ ሰብአዊ ድሕንነት ፎከስ ጌርካ መስራሕን እዩ ውልብልና አውን ሃመገይሮ ሚጥዋን ኒዮቲ ተዋና ሪፈረንት ፖይንት ሰብአዊ እዩ ብፍላይ ድማ ኸዚ ዘመናዊ ዓለምና ለልናዮ ዓለም ቶም አንቶ ብጣዕሚ ብልተፈላለየ መገዲ ብልተፈላለየ እዋን ጠቅሶም ነበረ ስግአት ተቃላዕነት ወይ ድማ ተሳጣሕነትን ሓደጋታትን ባህሪኦም ላወሰኸ ይመጽዩ ቀደም ናይ ሰብአዊ ድህነት ሓደጋ ለይኖር ጉዳያት ሁሉ ከዚ ሰብአዊ ድህነት ሓደጋ ልኾኑ ለዓለም እዩ ስለዚ በዚ መንጽሪና ክንርኦ ልግባእ ልብል መልእኽቲ ይሕሊፉልና ስለዚ ታይ ሞልኩ ዝገዛውን ተማይ ተሎ ሙኻበይኒ ሄና ትግራይ በየላ በዚ መንጽሪ እዚ ኢልና ክንርኦ ይግባእ ይብል ብቀጺሉ ድማ ታምጽዎ እዚ ካው ኾነ ትግራይ ኸ ኢልና ክንሓስብ ከለና ብኽልተ ነገር ይቕሚጥዎ ሓደ هم فينومينولوجي ويدما اب تاريخ تدغاغامي ناي تاريخ مارتيلو لامصه هم لقطقطا هم لقطقطو حزبي ግን ኸድማ لزي ناي تاريخ ملست ግቡ መልሲን በሃ ብለይ መخالናስ ተቀጥቂትና አሞዳታ ድማ ልጽንተ ተበጽሕና እንሄና ታይዝ ጉዳይ እዚ ኢሉ አበይት ሕቶታት ልዕልኒهم ብሔራዊ ድሕነትናስ ሎሚ ጥራሕ ይኾነ ቀደምውን ነው ይርእዩ እዚ ናይ ታሪክ ማርቴሎ ምልሰት ጠጠው ክነብሎ ለይኸአልናዮ አበይ ይጸገምና ኢሉ በሕቶ መልከ አቅቢጥዎ ዳሕራይ ድማ በሪኮመንዴሽን ወለቀመጦ ነገር አለ ታይ መንነትና ድዩ ጂኦግራፊያዊ ውስነትና ድዩ ከምታ አንቶይ ሉሎ ነበረ ትግራይስ በሓንቲ መድፍዕ ረህቀት ለላያ ኢን ተርምስ ኦፍ ጂኦግራፊክ ታይሽን ተሪና ነገሩ በዝገዜዚ አብ የመን ገማግም የመን ኮይንኻ እስራኤል ተወቅዕ ተኽእሊኻ ካብ ቴህራን ኮይንኻ እስራኤል ተወቅዕ ተኽእሊኻ ዘመናዊ ቴክኖሎጂ ዳርጋ ስፔስ ሽሪንክ ገይርዎ ኢለሎ ግን ለአናት ኮንቶሎ ግን በሓንቲ መድፍዕ ረህቀት ለሎ ጂኦፖለቲካል ታይሽሙ ለሎዎ ዓድሙ ኻና ድዩ በዝሕና ድዩ خبرتاتنا ديوم صقمنا املاحاتنا ديو ودابنا ديو تاي صقمنا لابلبل يحاتو بفلاي دغما دحرص انتتسي حدا محبرسب عالم بعين خوينات ون ترينا يلو تلباسه خوينات لبحال هجي موراليتي ባህሊ ለይ ቀይዶ አይነት خوينات توتال وور ወይ ድማ ኩለ መዳያዊ خوينات ናይዚ ኻሊ መጽዋዕ ድማ ጄኖሳይዳል ዋር እዩ እዚ ካብ ገጠመናሲ ብሱሩ ተጋሩም ተጋሩስ ብዛዕባ ብሔራዊ ሓደጋታትን ብሔራዊ ድሕነትናን ኮፊላን ሓሰሉ መጠን ቡዲናን ሓስብ ለለናኸ ታይኸኒህና ለዚ መዋጽኦ ኮነና ለኽእል ልብል ወራያቱን አልዒል እዩ ብፍላይ አፍቶም ናይ ሰብአዊ ድሕነት ወራያት ልምልከት ለልዕሎ ተደጋጊሙ አነውና ዚኣ ወሲኸለ ኮምፕሊመንት ለምግባር ናይ ትግራይ ጄኖሳይድ ነው ገዕተልና ኩሉ ሻዕ ትግራይ ጄኖሳይድ ብልሞ ካው ቲ ብጣዕሚ ልብአሰና ትግራይ ጽንተት መርአያ መግለጽ ለሆነ ናይቶም ወሕዳን ልበሃሉ ናይ ህዝብ ኩናማን ዓዲ ሮብን ጽንተት አይነው ጎይ በአግባቡ ይናገሩልኝ ካው ሆይሉ እንደገና ድማ ክሮስ ሴክሽናል ለሆነ ጽንተት ይገጥሙና ደቀንስዮ ሆይነንስ አካል ጉዳት ሆይነንስ ተደፊረንስ ኤችአይቪ ሒዝወን እንደገና ቆልዓውን ወሊደን ናይዚ ተደራራቢ ናይ ጸገም ሃንዛ ለዓለበልን ክፋላት ማህበረሰብና ውን አይኖርእ ስለዚ ናይ ትግራይ ብሔራዊ ሓደጋ ተባሃል ተሎስ ከምቲ ጀነራል ውን ለወሎ ኣብ ትግራይ ልበጽሕ ጉዳት ለልናዩ ኩነታት ለምንታይ ንኸድህም ለልናስ ንጽረት የድልየና ለዚ ንጽረት ድማ ልምጥን ውዳበ የድልየና ለዚ ውዳበ ምትንፈጥር ተልና ድማ ሓደ አካል በሐሳብ በመላሃታ በመሪሕነት ብትካል ሞኖፖላይዝ ገይሩ ለሕዞ ለይኾነሲ ኩሉ ትግራዋይ ማዕረ እጃም ለህልዎ በፍላይ ድማ ምሁር መንእሰይ ናይዚኦም ኩሉ ተዋስኦ ለለዎ እዚ ንገብር ተልና ድማ ኢሉ ከምቲ ሳይንስ ውን ልሎ
ብሔራዊ ድሕንነት ናይ ሰርቫይቫል ኢሹ ናይ ህዝብና ናይ ዝብሔር እዚ ናይ ሰርቫይቫል ኢሹ ማለት ታናይ መጨረሻ ጸፍዒ ብሔራዊ ኪዳን ተጋሩ ክኾን እንይህዎ the last threshold of Tigrian covenant ከም ብሔር ከም ህዝቢ ናይ ምንባር ለምንባር ብምዃኑ እዚኣ ክንገብር ኣለና እዚ ላይ ምግባር ድማ ኢሉ ሰልፍ ደኒያል እዩ ብሔራዊ ጥልመት እዩ ሰልፍ ድናይል ገበረ ሰብ ህዝቢ ድማ ኣይኾነ እንዶ ካልእ ክብርታት ኣይኾነ እንዶ ሂማን ሴኩሪቲ ክሓስብሲ ወይ ብሔራዊ ክብሪ ክሓስብ ብሔራዊ ዓዲ ኩንን ክብርታቱ ክፈጥር እሱ ባዕሉ ናጋኡ ኩሉስ ኣብ ጸልማት ተቆለፈ እዩ ልብል ታሽምታት ምጽዩ እዚ በሓፈሻው በቲ ሶፍት ለሆነ መገዲ ለምጽኦ እዩ ሓደ ኢምፖርታንት ፖይንት ድማ በጣም ልገረመኒ ኣብናይ ወርልድ ሲስተም ቲዮሪ ይባሃል ነው ወርልድ ሲስተም ቲዮሪ ታይልብል ናይ ሓደ ህዝቢ ዕድል ዕጻ ድሕንነት ወይ ውሕስናሲ በቶም ገዛኣት ለሆኑ ብልተፈላለየ እዋን ልመጹ ገዛኣት ሓሳባት ላጸለየ ኢልመጽእ ልብል ነው ኣብዚ ፉልጣት ቲዮሪቲሻንስ ነውና ጀነራል ታገይርዎ ኢትዮጵያሲ ላዋናት ጥቅጠናተላ ኩልሻ በቲ ዘመን ምስል ነበር ሓያል ዓለም ለኻዋ ሓይሊ እያት ጸጊዓት መጽእ ኃይለ ስላሴ ምስ እንግሊዝ ኮይኖም ና ሚኒሊክ ተወዕና ተለዎ ናይ ኮሎኒያል ፔሪድ ነበረ ደርግ ተወዕና ተለዎ ምስ ናይ ሶቪየት ልዕልና ከዚ ድማ ናይ ከዚ ኢትዮጵያ ተወዕና ተላ ምስ ናይ ምዕራብን ተፈላለዩ ሓታ ሰላልፋ እዚ ትኾን ተሎሲ ዓለም ቶም ጸላእትና ቶም ለጥፉና ምስ ዓለም እናሰጎሙ እናተለቋቋሙ መጽኦም ተጥፉና ተለው ታይ ኮይና ኢና ብሔራዊ ውሕስናና ብሔራዊ ድሕነትና ክነኽበር ተኾይና ታ ኮይና ኢና ለይን ለቋቆም ልብል ሕቶ ልዒሉ ብፍላይ ምስታናይ ኳንተም ፊዚክስ ለልዕላ በጣም ለመሰጠን ጉዳይ እዩ ኣብ ምስ ኳንተም ፊዚክስ ውን ምስ ናይ ሓድሽ ናይ ጂኦ ሳይንስ ውን ልጋነ እዩ ታይ ይልበሃል ኮንሰፕት ኣሎ ግሎካላይዜሽን ልበሃል ኣሎ ግሎካላይዜሽን ታ እዩ ግሎባላይዜሽን ኤንድ ሎካላይዜሽን እዩ ሎካሊኻ ኣብ ከባቢኻ ሩት ዲኻ ሓደጋ ስጋታት ተጋላጽነት ልበጽሕቃ ጸገማት ካብ ባይተኻ ካብ ውሽጥኻ ዘቤታውያን እዮም ግን ድማ እሱ ጥራሕ አይኾነ ዓለም ለኻዋያን እዮም ተጋላጽነትኻ ተጠቃነትኻ ሓደጋኻ ጥራሕ አይኾነ ዓቕምኻ ዕድልኻ መጻኢኻ ውን ከባቢያዊ ዘቤታውን ውን እዩ ግን ድማ ታይ እዩ ዓለም ለኻውን እዩ ስለዚ ኢሉ ምሕዝነት ክንፈጠረለና ትግራይ ብሔራዊ ድሕነታ ሃለዋታ ከተውሕስተ ኮይና ምትእስሳር ዓለም ለኻዊ ምሕዝነት ክፈጠረለና እኳ ዳስ ጸላእትና ግን ዓለም ለኻዊ ምትእስሳር ከምቲ ምስ ወርልድ ሲስተም ቲዮሪ ለለኹኩም ምስ ዘመኑ ልጠልዋው ለመጽ ሐሳብ ሁሉ ላተላፉን ላኸዱ እንተጥፉና ንሕና ግን ካብኡ ና ወደቅናስ ንኸደሉ መገዲ ክህልየውሉን ተለይ ኮይኑ ግን ክንጠፍኢና እዚ ብምዃኑ ድማ ምሕዝነት ምትእስሳር ፈጢርና ክንስጉመለና እሞኸ መን ይፈጽሞ ኣብልል ጉዳይ ተሓደ بتا بصفحو او زمدرخ زبون تدغاغمول مصن نبره ناي سيكوريتي ناي هيومن سيكوريتي وي ناي بهراو دحنت غداي بدم بكسرحل تخوينو تالو حدث تايا حساب لا يفرح ناي حساب سمرت اللو محبرسب كفطر اللو حساب لفرح سب تايل العدم حساب فريحوس بترن طمنجان حيزو لمص سب يلعدم غوبلل رغاصي غرافي قطقاطي يلعدم تبزح بحساب تتفلالي خاص تايخا تكون بحساب تفلالي خا في خا تخد حساب لي يخبر نا حساب نصانت لي سغوم محبرسب تخوينو ግን ሽፍታን አምራርኒ ይጽወ ስለዚህ ታየለና ኣብዚ ታው ሕትል ኾነት ናይ ዲሞክራቲክ ሃዋሃው የለና همዚ ይህን ምን ንብለለና ኩሉ ሰብ ሐሳቡ ላብ ሓደ ማእኸል መውኻዕቲ ታይልዋ ሓደ ሰንተር የለና እዩ ብዛዕባ ብሔራዊ ድሕነት ትግራይ ክነወግዕ ተኾይና ሓደ መውኻዕቲ የለና ኩሎም ሐሳባት ልሞጽሉ ካምንታይ እንደም ተልኢሉዎም ጽዮስ ካፍቲ ናይ 17 ዓመት ብረታው ቃልስውን ውህሉሉ ኾነ ተሞክሮለና እዩ بفلاي تنايتي وتهدراوي سكيورتي اسبيكتات لا تقص لمصو سلازي كاب مسارات حزب جميرنا تفلالي ودابتات فطيرنا زوم حسابات اما اخل اب حد موقعات اتيوم لنصورلو توم تنصور حسابات لا ودابل قيرلو توم ودابتات دما فولي لخون مريحنا تملطلبون ريمايند غيرنا ايو باي ذا واي اب تلعبي وراي ايماجين حانتي ناي هيمان سكيورتي حانت مغلصيت ابنت رعد مريت تفطيروس اب رعد مريت عين سغمتي اخا توسد تا عين سيفتي ميجر تمص سرحتنيات خا بها ميجر خاوصوم لمن قدميات هب تاي تجبر قدم صعاب ميجرات تاي تجبر لبل ناي كرايسيس ليدرشيب كواليتي يدل يونا انتو جنرال تايل نيرو ناي مريحنت بالحي
ናይ መሪሕነት ኣስተውሎ ለድልዮ ዞም ውዳበታት ቶም ንጽረታት ሁሎም ታይ ክፈጥሩ ንሄዎም ናይ ትግራይ ብሄራዊ ድሕንነትን ሃለዋትን ከራግጽ ልኽእል መሪሕነት ክትፈጥር ተለይኮይና ትግራይ ኣብ ሓደጋ ትወድቕ እያ እዚ ክንገብር ተልና ታይል ምግባር እዩ ኢሉ መን ይፈጽሞ መን ይወንኖ ላብ ልብል ድማ መጽዩ ኣብ ኣድማ ታይ ይብል ሓደ ቅቡልነት ዘለዎ ሓሳብ ኢሉ ሓሊፍዋ ተፈልዮም ዝተቐመጡ ዘቤታውን ደጋውን ተጻብኦታት ስጋታት ተሳጣሕነት ሓደጋታት እናፈለየ እናመመየ ብሳይንሳዊ መገዲ እንደገና ተንቲኑ ለቅርብ ኣካል የድልየና እዚ ኣካል ይጽራሕ ለይኾነስ ክፍጸም ተኾይኑ ድማ ሲቪላውን ወተሃደራውን ዓቕምታት ስለለድልዩና ተዋሓደ ኢሉ ወተሃደራዊ ኣካል ታይ ኮነ ኣለዎ ፖለቲካዊ ዘይሻራውነት ከርኢ ኣለዎ ፖለቲካዊ ዘይሻራውነትን ፕሮፌሽናሊዝምን ክልቲኡ ኣጣሚሩ ልመጸ ክኾን ኣለዎ ዘይሻራውነት ማለት ለይግዱስነት ማለት ይኾን ለሰብኣውን ለህዝብኻ ተድሕን ክሻ መስዋዕት ንኽፋል ማለት እዩ ግን ታኢኻ ትገብር ለለኻ ልልኾነ ፖለቲካዊ ንጽረት ልልኾነ ፖለቲካዊ ዕላማ ሽቶ ወይ ድማ ውዳበ ወይ ልኾነ ውድብ ጥቕሚ ኢልካ ይኾን ካይ ትሰርሖ ስለምንታይ ምክንያቱም ትጠጠውለልካሉ ዕላማ ህዝብኻ ስለልኾነ ስለዚህ በዚ ደረጃ እዚ ክመጽእ ኣለዎ ኣፍታ ቅቡልነት ልበላውን ንእሽተናተይ ሓሳቡን ክውስኸላ ታዩ ለሌና ተዋሓደ ኢሉ ተዋሓደ ወዲ ሰብሲ ኣፍታ ናይ ህይወትን ሞትን ውራይ እንድሕር ክተሓባበር ለይኽእሉ ሲ ኣብ ምንታይ እዩ ሞ ክተሓባበር ልኽእል ትግራይ ትጸንት እያ ለላ ኣብ ቀረባ ግዜ ተደራራቢ ልኾኑ መጽናዕትታት ተጽኒዕና ኢና ብኤችኣይቪ ኤድስ ብሪቪክቲማይዜሽን ደጊመን እተን ተበጀውትና ናትና ብለይ ሓጢያትና ህዝብና ተጨፍጨፍተሎ ብለይ ሓጢያትና ህዝብን ሓጢያት ዝተባሃለ ተሸከማ ተደፈራ ኣደታትና ሓዋትና ተመሊሰን ብተጋሩ ይድፈራ ኣለዋ ሕማም በዚሕ እዩ ስደት በዚሕ እዩ ወንጀል ሓያል ኮይኑ ኣሎ እቲ ናይ ማዕድን ውራ ምናምን ትርእይዎ ኣለኹም ኢኮሳይድ ዳርጋ ተፈጥሮ ከም ወዲ ሰብ ጸላእትና ሃምለይ ገረፍዋ ባዕልና እውን ንገርፋ ኣለና እዚ ሁሉ ትኾን ተሎሲ ሓለዋታዊ ሓደጋ እዩ ኣብዚ ሓለዋታዊ ሓደጋና ሰሚርና ጠሚርና ከም ሓደ ህዝቢ እንድሕር ለይኸይድና ኣብ ምንታይ ደኣ ንሰምር ንኽእል ካሊእማ ውራይ ክንገብረ ንኽእል ይብለሎ ስለዚ ታዩ እቲ ናይ ቅቡልነት ጉዳይ ቅቡልነት ዘለዎ ሓሳብ ኢልና ነውግእ ተለና ልበለጸ አንጻራዊ ሳይንሳዊ ሓሳብ ለረብሓ ህዝቢ መውዓል እያ ታ ንኣሰት ረብሓ ህዝቢ ብዓይኒ ህዝቢ ትግራይ ድማ ሃለዋትን ድሕነትን ህዝቢ ትግራይ እዩ ኣብዚ ጉዳይ እዚ ሰሚርና ክንሰርሕ ኣለና ብሄራዊ ሓድነትናን ውሕስናናን ታልተሓተት ናይ ብሄራዊ ኪዳን ትግራይ መርኣያ ትኾን ህዋ ምስ ተለዋዋጢ ናይ ዓለም ኩነታትን ከባቢያዊ ኩነታትን እውን ከምኡ ተለዋዊጡ ልሰርሕ ወታደራዊ ሓይል እውን የድልየና ኢሉ እንዲያውም ኣብኣ ቅድሚ ከዘው ኣነ ይብል ነይረ ጸጥታ ትግራይ ሲ ሼፕ ሽፍተር እዩ ክኾን ዘለዎ ሓደ ፊልም ኣሎ ዘ ትራንስፎርመር ዝበሃል ከም ፊቸር ስቲክ ነይሩ ከዝኳ ቀረባ ይስርሐሉ ዳርጋ መኪና እዩ ኣውሮፕላን ይኾን ታእሲሙ ትግራይ መዓት ሰራዊት ተሸኪማ ክትነብር ትኽእለሉ ዋላ ኣይ ኣት ኖርማል ሰርከምስታንስ ናይ ወታደር ነሽን ኣይኮንና ይኮን ኣለና ታዩ ግን ክኾን ልኽእል ናይ እስራኤል ኤክስፒሪየንስ ኣሎ እስራኤል መዓት ሪዘርቭ ኣርሚ ኣለዋ ኢንጂነር እዩ መምህር እዩ ናይ መንገዲ ሰራሕተኛ እዩ ወይ ታእሱ ግን ደ ሞመንት ብሄራዊ ሓደጋ ለንጸላሎ ግዜ ግን ወዲያውን ትራንስፎርም ገይሩ ታይ ይኾን ኮምባታንት ይኾን ስለዚ ኣብ ኣውን ታይ ኣምጽኡ ኣሎ ሓደ መልክዑ ድሕነትና ግድን በወታደር ጥራሕ ኣይኮነ ይክበል ኣለዎ ሲቪል ዲፌንስ ሜካኒዝም ክንፈጥር ንኽእል ኢና ካብ ተመክሮታትና ልቕድሑ ሲቪላዊ መሓውር ድሕነትን ውሕስና ህዝብና ክንፈጥር ንኽእል ኢና ተወታደር እውን ተኾነ ኢሉ ተወታደር እውን ፖሊስ እውን ተኾነ ታይ ክኾን ይሄዎ ገባር ኮይኑ ላሰርሐ ጸኒሑስ ኦል ኦፍ ሰደን ትራንስፎርም ገይሩ ተዋጋኣይ ክኾን ልኽእል ሼፕ ሽፍተር ክኾን ኣለዎ ኢሉ ኣሎ እዚ እውን ብመዳይ ፖለቲካል ኢኮኖሚ ብመዳይ ህንጸት ዲሞክራሲያዊ ባህሊ ማለት ኩሉ ሻዕ ታዩ ኩሉ ሻዕ ሶልጀር ኔሽን ኮይና ለሃነና ላተኮስና ኣይኮንና ክንነብር ልደቅና ልደቅና ክነው ሕልፈሎም ልግባእ ሜሞሪ አንተ ወይ ምስ ጀነራል ጻድቃን ምስ ጀነራል ቸንቶ እናውጋዓና ነርና ጀነራል ቸንቶ ጻድቃን ልገጠሞም ተሞክሮስ ሰናይ ልበሃል ናተይ ወዲ ክኾን ልኽእል ወዱስ እንደገና ገጢምዎ ኣሎ ስለዚ ናጋ ጎሓት ናተይ ወዲ ባህግውንስ ተማሳል ታሽሙ ገጥሞ ኢዚ ብለ ቋርጽ መገዲ ዲሞክራሲ ብለ ጠጥዕ መገዲ ግን ድማ ለኹነታትና ልምጥን ናይ ጸጥታ ናይ ወታደራዊ ከምኡ ናይ ሲቪል ትካላት ሃኒጽና ክንኸተለና ኢና ውሕስናን ድሕነትን ህዝብና ክነራግጽ ንኽእል ብል